ሎማዓንቲ ሶኒ እዩ። ገዛ ምስራሕ ለለኹም ወይ ድማ ንምስራሕ ዝሓሰብኩም፣ እዚ ና ሎማዓንቲ ጸብጻብ እዚ ብጣዕሚ ክጠቕመኩም ይኽእል እዩ። ምኽንያቱ ድማ ብዙሕ ናይ ኮንስትራክሽን ኣቕሓታት ኣብ ሶኒ መዓልቲ ለውጥታት ስለ ዝገብሩ፣ ሎማዓንቲ ላቕርበልኩም ጸብጻብ ዋጋ ብደንቢ እስካዕ መወዳእታ ተኸታቲልኩም ስምዑኒ። ስለዚ ና ሲሚንቶ፣ ቴንዲኖ፣ ሓሸዋ፣ ጸጸር ካልኦትን ዋጋታት ለለዉ ዘርዚራ ሙሉእ ጸብጻብ ክህበኩም እየ ማለት እዩ። እስኹም ቅድሚ ምጅማርኩም ግና ላይክ፣ ሼር፣ ሰብስክራይብ ተገይርኩም ነዚ ቻናል እዚ ንክዓቢ፣ ኩሉ ግዜ ድማ ኣከታቲለ ንክቐርበልኩም ስለ ዝሕግዘኒ፣ ቅድሚ ምጅማርና ኩልኹም ላይክ፣ ሼር፣ ሰብስክራይብ ምግባርኩም ከይትርስዑ። ስለዚ ሓሳብ ኣስተያየት ኣሊኩም ድማ ኣብ ኮሜንት ጸሓፉለይ፣ ክቐርብ ክኾን እዩ ማለት እዩ። ብዙሕ ወግዒ ከይብዛሕና ቀጥታ ናብ ፕሮግራምና እናሓሊፍና ኸዚ ንቐጽል። ስለዚ እውን ኩሉ ግዜ ከም ንገብሮ ንጅምር ተለና ቅድሚያ ቴንዲኖ ኢና ንርኢ። ቴንዲኖ ና ቱርኪ ካብ በዓል 8 ክሳብ 16 ለሎ ዘርዚረ ክነግረኩም እያ። ውሽጢ ዓዲ ትደልዩ ኣብ ኮሜንት ጸሓፉለይ፣ ውሽጢ ዓዲ ከቕርበልኩም እየ ማለት እዩ። ስለዚ ካብ በዓል 8 ንጅምር ተለና ቴንዲኖ በዓል 8 ኣብዚ ኸዚ ሰዓት 690 እናተሸጠ ይርከብ። በዓል 8 690፣ በዓል 10 ድማ 1100፣ በዓል 10 1100፣ በዓል 12 ድማ 1650፣ በዓል 12 1650፣ በዓል 14 ድማ 2120፣ በዓል 14 2120፣ በዓል 16 ናብ መወዳእታ ድማ 2850፣ 2850። ስለዚ ና ቱርኪ ለሎ ዋጋታት ካብ ዝነኣሰ ክሳብ ዝዓበየ እዚ ይመስል። ዝነኣሰ ለሎ ዋጋ 690 እንትኾን ዝለዓለ ድማ 2850 እኒኦ ማለት እዩ። ስለዚ ዝብሉ ዘለኹም ቅድሚያ ናይ ዋጋ ሰሚዕኹም ምግዛእ ተትውስኑ ጽቡቕ እዩ። ምኽንያቱ ኣብ ደገ ዘለኹም ሰባት ናብ ውሽጢ ዓዲ ለሎ ጸብጻብ ግድን ክትሰምዑ ስለለኩም፣ ካብ ብዙሕ ሰብ ካብ ምቅያም፣ ምስ ኮንትራክተር ክኾን እዩ፣ ምስ ቤተሰብ ዘመድ ክኾን ይኽእል እዩ። ብዙሓት ሰባት ምንም ጭቕጭቕ የብሉ። ዛለላ ዋጋ ክሕልፈልኩም እየ፣ ንስኹም ድማ በዚኣ መሰረት ሪኢኹም ተወዳድሩ ማለት እዩ። ስለዚ ለላ ዋጋ ና ሎማዓንቲ እዚኣ ትመስል። ቀጺለ ድማ ልሕልፈኩም ናብ ናይ ሲሚንቶ ዋጋ እዩ። ሲሚንቶ ክንደይ እኒኦ ልብል ምርኣይ ንቐጽል። ስለዚ ሲሚንቶ ሎማዓንቲ ክንደይ እኒኦ ተልኩምኒ፣ ዕለት 24 ወርሒ 6 2017 ዓመተ ምህረት ሲሚንቶ ብጣዕሚ ወሲኹ እኒኦ። ልሕዝን ዜና ክነግረኩም፣ ምኽንያቱ ድማ ሎማዓንቲ 1040 እናተሸጠ ይርከብ። ስለዚ ብዙሕ ግዜ ነጊረኩም እያ፣ ፈጢንኹም ግዝኡ ልብል። ምኽንያቱ ድማ ናይዚ ልፍለጥ ነገር የብሉ። ሎማዓንቲ ክውስኽ ይኽእል፣ ናጋ ክቐንስ ይኽእል፣ ልፍለጥ ነገር የለ። ኸዚ ላብ ናጋ ክቐንስ ድዩ ክውስኽ ተኸታቲለ ካቕርበልኩም እያ። ግን ለይገዛእኹም ሰባት ተሃሊኹም ግና ፈጢንኹም ግዝእ ኸዝላ ወይ ድማ ለ ንእሽተይ ናጋ ናዛ ሰሙን እዚኣ ሪኢኹም ወስኑ ማለት እዩ። ግን ና ሎማዓንቲ 1040 እናተሸጠ ውዒሉ እኒኦ ሲሚንቶ ማለት ና ሎማዓንቲ ዋግኡ 1040። ስለዚ እዚ ይመስል። ገዚአ ከብፅሐልኩም ትደልዩ ሰባት ተሃሊኹም ኮንታክት ግበሩኒ። ስልከይ ኣብ ኮሜንት ከቐምጠልኩም እየ። ደዊልኩም ከተናግሩኒ ትኽእሉ ኢኹም ማለት እዩ። ናብ ደስ ለለኩም ከተማ ከብፅሐልኩም ይኽእል እየ። ና ሎማዓንቲ ዋጋ ግን ዛለላ እዚኣ ትመስል ማለት እዩ። ሕዚ ቀፂለ ልሕልፈኩም ናብ ናይ ብሎኬት ዋጋ እዩ። ብሎኬት ኸ ክንደይ እናተሸጠ ውዒሉ እኒኦ ተልኩምኒ፣ ብሎኬት ሎማዓንቲ በዓል 15 ተኾይኑ 32 ቅርሺ ሒሳብ እናተሸጠ ይርከብ። ኣብ በዓል 15 32 ቅርሺ፣ በዓል 20 ድማ 34 ቅርሺ እናተሸጠ ይርከብ። በዓል 15 32፣ በዓል 20 ድማ 34 ቅርሺ እናተሸጠ ይርከብ ብሎኬት ማለት እዩ። ጥንካሬኡ ናብ ማይ ብደንቢ ልሰትይ እዩ። ምንም ጥርጣሬ ከይሓድርኩም እዚ፣ ምኽንያቱ ጽቡቕ ነገር ምቕራብ እስካዕ ልጽበዩኒ ድረስ ንዓኻትኩም ቆንጆ ዝኾነ ስራሕ ከቕርበልኩም ስለ ዝደሊ ዋግኡ ቀኒሱልኩም ምንም ጥርጣሬ ከይሓድርኩም ቼክ ምግባር ትኽእሉ ኢኹም። ምግዛእ ትደልዩ ሰባት ሰብ ልኢኩም ክኾን ይኽእል እዩ፣ ኣብ ደገ ለለኹም ወይ ድማ ኣብዚ ለለኹምና መጺኹም ብኣካል ቼክ ምግባር ይክእል እዩ። ጠንካራ ብሎኬት እዩ። ባዕልኹም መጺኹም ምግዛእ ትኽእሉ ኢኹም ማለት እዩ። ግን ሎማዓንቲ ለላ ና ብሎኬት ዋጋ እዚኣ ትመስል። ብዚኣ መሰረት ኢኹም ዋጋ ትወስዱ ማለት እዩ። ስለዚ ቀፂልና ድማ ንሓልፍ ተለና ናብ ናይ ሓሸዋና ጸጸር ዋጋ እዩ። ሓሸዋና ጸጸር ኸ ክንደይ እኒኦ ሎማዓንቲ ወይ ድማ ክንደይ ውዒሉ ተልኩምኒ፣ ሓሸዋ ንሲኖትራክ ምንም ለውጥታት ከርኢ ይኽእል እዩ። ሎማዓንቲ እስካዕ 42፣ 43 ሽሕ እናተሸጠ ይርከብ ንሲኖትራክ ማለት እዩ። ኣብ መቐለ ውሽጢ ኮንኩም ካብ መቐለ ናብ መቐለ ኣብ ዙርያ ከተማ ለለኹም ኣብ መቐለ ዙርያ ኮንኩም እዩ እኒኦ እዚ ዋጋ እዚ። ውፅእ ዝበልኩም ትኾንኩም ምስ ሲኖትራክ ባዕሉ ክወስዶ ስለ ዝኽእል እስካብ 50፣ 60 ክበፅሕ ይኽእል እዩ። ብዙሓት ሰባት ብውሽጢ መስመር መፂኹም ሓሸዋና ጸጸር ኣነ ተለይ ወስደልኩም ብጣዕሚ ደስ ይብለኒ። ምኽንያቱ ምንም ለውጢ የብሉ ልገደደ ተለይኾን በስተቀር ብጣዕሚ ዓብዪ ዝኾነ ወሰኽ እኒኦ ኣብዚ ካብዚ መቐለ ኣውፂእኻ ንምውሳድ ማለት እዩ። ማለት ኣብ ካልኦት ከተማታት ትግራይ ቅናሽ ክህሉ ይኽእል እዩ። ብፍላይ ካብ ተንቤን ሐዚ ስለ ዝመፅእ ናብ መቐለ እዚ ሓሸዋ ባዕሉ ሲሚንቶ ተኾይኑ ችግር ክህሉ ይኽእል እዩ። ካብ መኪና ገዚአ ኣወዳዲርና ዋጋ ክልቐልኩም ይኽእል እየ። ግን ኣብ ካልኦት ከተማ ኮንኩም ግን ኣብ ባዕላ እዛ ከተማ ለሎ ተትገዝኡ ብጣዕሚ ዓብዪ ዝኾነ ቅናሽ ክትረኽቡ ትኽእሉ ኢኹም። ካብ ድኻሚ ካብ ብዙሕ ነገራት ለ ትተርፉ ትኽእሉ ኢኹም ማለት እዩ። ስለዚ ግን ኣብ መቐለ ለሎ እስካዕ 2,000 እስካዕ 43,000 ሓሸዋ እናተሸጠ ይርከብ ማለት እዩ። ፀፀር ኸ ክንደይ እኒኦ ተልኩም ለለ ፀፀር እቲ ፀሊም ፀፀር ማለት እዩ ንመህደም ልኾን ቆንጆ ፀፀር 31,000 እናተሸጠ ይርከብ። ፀፀር 31,000 እናተሸጠ ይርከብ ማለት እዩ። ከም ትሪእዎ ኣለኹም እዩ። ምንም ሓሸዋ ይኹኑ ፀፀር ይኹኑ ቆንጆ ልበሃል ፀፀር ይሪ ሓሸዋ እዩ ማለት እዩ። ስለዚ ዘሎ ዋጋ እና ሎማዓንቲ እዚ ይመስል። እምኒ ኸ ክንደይ እኒኦ ተልኩምኒ እምኒ ቀኒሱ እኒኦ እስካብ 13,000 እስካብ 14,000 ኣብ ለሎ እስካብ 13,500 14,000 ክትረኽቡ ትኽእሉ ኢኹም እምኒ ትደልዩ ሰባት ማለት እዩ። ኣብኡ ተለኹም ንምግዛእ ዝሓሰብኩም ሰባት ክትህልዩ ስለ ትኽእሉ እምኒ ብዚ ዋጋ እዚ ክትረኽቡ ትኽእሉ ኢኹም። ካሊእ ድማ እንታይ እዩ ለሪእኩም፣ ኣቡናጋ ማለት እዩ። ኣቡናጋ ናይ ቆርቆሮ ከቕርበልኩም እያ ፕሮሚስ ገይረልኩም ነይረ ናይ ዓርቢ ሓሙስ ዝሓለፈ ማለት እዩ። ኣብ ኔክስት ግና ኣቡናጋ ናብ ባዕሉ ዝኾነ ፕሮግራም ኣዳልዩ እኒኦኹ ናይ ቆርቆሮ ምስ ካልኦት ዝተተሓሓዝቲ ዝኾኑ ናይ ሚስማር ቀዊዕ ክኾን ይኽእል እዩ። ሙሉእ እዚ ዝተተሓሓዘ ነገራት፣ ቆርቆሮ ዋጋታት ማለት እዩ ከቕርበልኩም እዮም። ኣቡናጋ ተፀበዩኒ ፕሮግራመይ። ኣብ ቀፀልቲ ናይ ፍርናሽ ዋጋታት፣ ናይ ኤሌክትሮኒክስ ኣቕሓታት፣ ናይ ቲቪ፣ ፍሪጅ፣ ካልኦት ዋጋታት ለ ሒዘልኩም ክመፅእ እያ። ንስኹም ብቻ ጠንኪርኩም ላይክ፣ ሼር፣ ሰብስክራይብ ተገይርኩም ቆንጆ ዝኾነ ነገር ካባየ ክትረኽቡ ትኽእሉ ኢኹም ማለት እዩ። ስለዚ ናይ ሎማዓንቲ ለላ ዋጋ ብዚኣ ውሰዱ። ግን ሓንቲ መልእኽቲ ከመሓላልፍ እኒኒ ግድን ስለ ዝኾነ። ስለዚ ሎማዓንቲ ክናገር ዘለኹ ነገር ብዛዕባ ናይ መሬት ጉዳይ እዩ። መሬት ምግዛእ ትደልዩ፣ ገዛ ምሻጥ ትደልዩ ክኾን ይኽእል እዩ። ንባዕልኹም ለሎ መሬት ምሻጥ ትደልዩ ንዓይ ኮንታክት ምግባር ትኽእሉ ኢኹም። ብዙሓት ሰባት መፂኹም ንገዝእ ደሊና ነይርና ብህንዚ መማረፂ ካሬ ትብሉኒ ኢኹም። ስለዚ ኣለውኒ ቆንጆ ቆንጆ ዝኾኑ ቦታታት ኣብ ደስ ለለኩም ቦታ ክኾን ይኽእል እዩ። ደስ ለለኩም ካሬ መማረፂ ዝተፈላለዩ ገዛውቲ ምሳይ ኣብ ኢደይ እኒኦ ማለት እዩ። መሪፅኹም ምግዛእ ትኽእሉ ኢኹም። ኮንዶሚኒየም ትደልዩ ሰባት ለ ስቱዲዮ ክላስ ክኾን ይኽእል እዩ። መፂኹም ምርኣይ ትኽእሉ ኢኹም። ካብ ወፃኢ ዓዲ መፂኹም ለ ኣበይ ክዓርፍ ወይ ድማ ኣበይ ገዛ ክሕዝ ትብሉ ሰባት ለለ ገስት ሃውሳት ለዳለናዮም እኒኦ። ምስኦም ከድኩም ቼክ ምግባር ትኽእሉ ኢኹም፣ ተነጋግሩኒ ትኽእሉ ኢኹም ማለት እዩ። ስልከይ ኣብ ኮሜንት መጀመርያ ከቕምጠልኩም እየ። ብኢሞ፣ ዋትሳፕ፣ ቴሌግራም ደዊልኩም ከተናግሩ ትኽእሉ ኢኹም። ሓሪፍ ዝኾነ ነገራት ኣባየ ክትረኽቡ ትኽእሉ ኢኹም ማለት እዩ። ስለዚ ማንኛውም ነገር ቢዝነስ ምጅማር ትደልዩ ሰባት ለ ኮንታክት ግበሩኒ። ናብ ማሽን ኣቕሓታት ትደልዩ ወይ ድማ ጥረ ኣቑሑ ትደልዩ ሰባት ተሃሊኹም ለ ምንጋር ትኽእሉ ኢኹም። ናይ ኣጃክስ ክኾን ይኽእል እዩ፣ ናይ ሽምዓ፣ ካልኦት ካልኦት ቢዝነሳት ለለ ስለለዉ ብዛዕባ ንሶም ምኽሪ ትደልዩ ክትኾኑ ትኽእሉ ኢኹም ወይ ድማ ገዚእኹም ምጅማር ትደልዩ ክትናገሩ ትኽእሉ ኢኹም። ስለዚ ዝተፈላለዩ ስራሕቲ ስለ ንሰርሕ ምምኻር ኣገልግሎት ለ ትደልይዎ ንቢዝነስ ምጅማር ማለት እዩ። ትደልይዎ ነገር ተሃልዩ ንዓይ ክትናገሩ ትኽእሉ ኢኹም። ብልሓሽ ዋጋ ደስ ዝበለኩም ክራይ ክኾን ይኽእል እዩ፣ ናይ ገዛ፣ ናይ ማሽናት ክኾን ይኽእል እዩ። ዝተፈላለዩ ነገራት ካባይ ምውሳድ ትኽእሉ ኢኹም። ሎማዓንቲ ዝነበረኒ ግን ፕሮግራም እዚ ይመስል። ኣብ ቀፃሊ ፕሮግራም ተመሊሰ እስካዕ ዝመፀኩም ላይክ፣ ሼር፣ ሰብስክራይብ ምግባርኩም ዘይትርስዑ። ቻው።